ሰላም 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 ደቂ ዓበይቲ፣ ከመይ ኣለኹም ኩልኹም? ሓውኹም ሲሞን እየ ምሳኹም ዘለኹ። ካብ ዳዕሮ ሓሙሽተ ሜድያ ነዊሕ እየ ጠፊኤኩም ቀንየ። ስራሕ ገለ ቢዚ ኮይነ ሎሚ ጽባሕ እንዳበልኩ ኣዋርሕ ሓሊፉ። ዝኾነ ሎማዓንቲ ተመሊሰኩም ኣለኹ። ሎማዓንቲ ብዛዕባ ገለ ዝረኣኽዎ ሕቶታትኩም ኣብዚ ኮመንት ዝጸሓፍኩምለይ እየ ክምልስ። እታ ናይ ሓደጋ ኣብ 100 ሜትሮ ርሒቕካ ተቐምጣ ዝበልካያ ኣብቲ ዘለናዮ ሃገር ጥራይ ድዩ? ኣብቲ ዘለኻዮ ሃገር ጥራይ ድዩ? ኣብ ኩሉ ኤውሮጳ? ኣብ ኔዘርላንድ 30 ሜትሮ ኢኻ ደው ትተኽላ እታ ናይ መጠንቀቕታ ናይ ሓደጋ ገለ ብል ኣሎ። ሕጂ እዚ ኣብ ምንታይ ይምርኮስ? እቲ ሕጊ ናይ ኤውሮጳ ዳርጋ ተመሳሳሊ እንዲ ኩሉ። ዝኾነ ሓደጋ እንተጋጢሙካ ሕጂ ይፈላለይ። ኣብ ሃይወይ እንተኾይኑ ሕጂ ሃይወይ ልዑል ፍጥነት ስለ ዘለዎ 200 ሜትሮ፣ 250 እንተገበርካዮ ጽቡቕ እዩ ማለት እዩ። ከምኡ እዩ። ሕጂ ኣብ ከምዚ ጎባጥ ጽርግያ እንተኾይኑ ከኣኒ ሕጂ ማሲ ዕጽፍ ምስ በሉ ዘይርእዩኻ ብኸምኡ ሓደጋ እንተጋጢሙካ ካብቲ ኣንጎሎ ከማነይ ዋላ 100 ሜትሮ ርሒቕካ ነቲኦም ብማዕዶ ክርእዩኻ ዝኽእሉ ንዕኦም መጠንቀቕታ ምግባርሲ ጽቡቕ እዩ። ሕጂ እዚ ኣብ ምንታይ ይሙርከስ? ኣብቲ ትዝውሮ ዘለኻ ጽርግያ ከመይ እዩ? ሃይወይ እንተኾይኑ ዝለዓለ ርሕቀት ትገብረሉ 200፣ 250 ሜትሮ። ከምዚ ኖርማል ቀጠንቲ ጽርግያ ናይ 100 ገለ እንተኾይኑ ከምኡ 100 ገለ ስታይ ትገብረሉ። ከምዚ ናይ 40 ናይ 30 ገለ እንተኾይኑ ከኣኒ ከምኡ ናይ 50 ሜትሮ ገለ ርሕቕ ኢልካ ትገብሮ። ግን እቲ ጽርግያ ወሳኒ እዩ። እቲ ጽርግያ ከምዚ ከውሊ እንተኾይኑ ከምዚ ዕጽፍ ምስ በልካ ዝርእየካ ዘየለ እንተኾይኑ ርሕቕ ኢልካ ኣብቲ ዝረአ እንተገበርካዮ እቲ ትሪያንግል ጽቡቕ እዩ ማለት እዩ። እቲ ቀንዲ ነገርሲ ንውሕስነትካ እዩ ማለት እዩ። ኦኬ፣ ብራቮ። ካብ ዝነኣሰ ክሳብ ዝዓበየ ኩሉ ትፈልጦ ኣካፍለና፣ ንከታተለካ ኢና። Thank you ዮናስ ኣብርሃም ሓወይ። ያ ዳርጋ ኩሉ ሸር ገይረዮ እንድየ፣ ግን ከኣኒ ኣሎ በብመዓልቱ ክውሰኽ ዘለዎ። ዝኾነ ካባኹም ዝሓብኦ የብለይን። ኩሉ እቲ ዘለኒ ሸር ክገብረልኩም እየ ማለት እዩ። ፈርድስክሪቫረ ትጥቀም ዲኻ ይብል ኣሎ። ኦኬ፣ ፈርድስክሪቫረ ሕጂ ኣነ ኣውቶቡስ እንድየ ዝዝውር። ያ ኣብ ኣውቶቡስን ኣብዘን ዓበይቲ በጣሓትን ፈርድስክሪቫረ ትጥቀም ኢኻ። ፈርድስክሪቫረ እዚ ናይ ተዕርፈሉ ፍጥነት ክንደይ ትዝውር፣ ገለ ገለ ብዙሕ ናይ ሰሙን ዕርፍትኻ ናይ መዓልታዊ ዕርፍትኻ ገለ ንዕኡ ዝጸባጸብ እዩ ፈርድስክሪቫረ ዝበሃል። ያ ኣብ ዓበይቲ መካይን ኣሎ እዩ፣ ኣብ በጣሓትን ኣብዘን ኣውቶቡስን። ሕጂ ከኣ ምንታይ ከኣኒ ትጥቀመሉ ብፍላይ ኣብ ኣውቶቡስ፣ እዚአን ካብ ዞባ ናብ ዞባ ዝኸዳ ኣውቶቡሳት ወይ ናይ ቱሪስት ነዊሕ ዝኸዳ ገለ ማለት እዩ። ልዕሊ 4 ሰዓትን ፈረቓን ትዝውር እንተኾንካ ግድን እዩ ንሱ ዘድልየካ ማለት እዩ። ፖሊስ ብኸምኡ እዮም ዝቋጻጸሩኻ። ኣብ 4 ሰዓትን ፈረቓን ግድን 45 ደቂቕ ክትዕርፍ ስለ ዘለካ እቲ ሕጊ ከምኡታት እዩ ማለት እዩ። ሕጂ ኣብ ዓበይቲ ማኪና ያ ፈርድስክሪቫረ ኣገዳሲ እዩ። ኣብዘን በጣሕ ትራክ ኣብአን ያ ግድን ኩሉ ግዜ ትጥቀመሉ ኢኻ። ካብ ቦታ ናብ ቦታ ርሑቕ ስለ ትኸይድ። ኣብዘን ኣውቶቡስ ናይ ከተማ ግን ኣይትጥቀመሉን ኢኻ እዚ ፈርድስክሪቫረ። ኣብዘን ካብ ዞባ ናብ ዞባ ዝኸዳ ወይ ኣብዘን ናይ ቱሪስት ካብ ሃገር ናብ ሃገር ዝንቀሳቐሳ ልዕሊ 4 ሰዓትን ፈረቓን ብዘይ ዕርፍቲ ትዝውረለን ገለ ኣብ ከምኡታት ኢኻ ትጥቀመሉ ማለት እዩ እቲ ፈርድስክሪቫረ። Thank you። ሕጂ ኣብዚኣ ኣውቶቡስ ናይዚኣ ሕጂ ፈርድስክሪቫረ ከርእየኩም እየ። ብዚ ረእይዎ። ነዚ እዩ ዝመስል ማለት እዩ። ብዚ ስቴርስ ኣብ ዘሎ ኣብዚ ላዕሊ ማለት እዩ። ኣብዚ ኣሎ። እዚ እቲ ፈርድስክሪቫረ ዝበሃል። በዚ ኢኻ ኣብዚ ኦኬ ዝብል ላዕሊ ንታሕቲ ገለ ኣብ ዘሎ ትጠዋውቆ ኣብዚ ኢኻ ተወሃህዶ ገለ ማለት እዩ ኩሉ። ሕጂ እቲ ናይ ቱሪስት ገለ እንተኾይኑ እዚ ሓደ ክልተ ዝብል ዘሎ ካርድ ኣሎ ኣብዚ ታሕቲ ዝኣቱ ትሪእዎ ኣለኹም። ኣውቲስታ ሓደ ኣውቲስታ ክልተ ማለት እዩ። ክልተ ኣውቲስታ ኮንካ ኢኻ ትዝውር። ሕጂ ኣብዚ ከመይ እዩ? ከምዚ ርሑቕ እንተኾይኑ ካብ ሓደ ሃገር ናብ ሓደ ሃገር ትኸይድ እንተኾንካ ተሳፈርቲ ጽዒንካ ክልተ ኣውቲስታ ትኸውን። ሓደ ኣውቲስታ 4 ሰዓትን ፈረቓን ይዝውር፣ ብድሕሪኡ ይዕርፍ ገለ ማለት እዩ። እቲ ሓደ ከኣ ከምኡ ይዝውር፣ ይዕርፍ። ከምኡ እንዳበልካ ትዝውር ጉዕዞኻ ስታይ ትገብር ማለት እዩ። ሕጂ እዚ färdskrivare፣ ንኸምኡ ኢኻ ትጥቀመሉ እዚ ማለት እዩ። ሕጂ ግን ኣብዚ ኣነ ዝዝውረሉ፣ ካብ ከተማ ናብ ሓደ ከተማ ገለ እዩ። ሕጂ out ገይረዮ ኣለኹ ማለት እዩ። ኣብዚ፣ ትርእይዎ ኣለኹም። ትሕቲ 50 ኪሎ ሜተር ኣብ ሰዓት ስለ ንዝውር፣ እዚ out ገይረዮ ኣለኹ፣ ካብ ስራሕ ወጻኢ ገለ ማለት እዩ። ትርእይዎ ኣለኹም out ዝብል። ኣብቲ ናይ ቱሪስት ስታይ እንተኾንካ ግን ትዝውር እንተሃሊኻ ኣብኡ፣ እዚ፣ out ኣይትገብሮን ኢኻ ማለት እዩ። Drive ትገብሮ፣ ናይ ምዝዋር፣ በቃ ይዝውር፣ ትዝውር ከም ዘለኻ ስታይ ረጅስተር ትገብሮ፣ እዚ ብድሕሪኡ ይቆጽር ማለት እዩ። ክንደይ ሰዓታት ዘዊርካ፣ ክንደይ ኪሎ ሜትር፣ ገለ ኩሉ ኣብቲ ናትካ ካርድኻ፣ ኣብዚ ምስ እተኻዮ እቲ ካርድኻ፣ ናይ ኣውቲስታ ካርድ ኣሎ፣ ናይዚ መቑጸሪ ኩሉ ክንደይ ኣዕሪፍካ፣ ክንደይ ዘዊርካ፣ ገለ ኩሉ መቋጻጸሪ ማለት እዩ። ፖሊስ ገለ ብኡ እዮም ኮንትሮል ዝገብሩኻ። ንዕኡ፣ እቲ ካርዲ ኣብዚ ትእትዎ፣ ድሕሪኡ ትዝውር ማለት እዩ። ኣነ ግን ሕጂ ከም ዝበልኩም፣ ትሕቲ 50 ኪሎ ሜተር ስለ ንዝውር ዘን ኣውቶቡስ ርሑቕ ስለ ዘይከዳ፣ out ገይረዮ ኣለኹ ማለት እዩ፣ ካብ ስራሕ ወጻኢ ማለት እዩ። ሕጂ እዚ ወላ ሓንቲ ንዓይ ኣየገድሰንን እዩ እዚ ማለት እዩ። ሕጂ ከምዚ färdskrivare ስ፣ ኣይጥቀመሉን እየ ኣነ ማለት እዩ። ከምኡታት እዩ ዝመስል ማለት እዩ ብዛዕባ färdskrivare። እዚኣ ትመስል። ኦኬ፣ ካልእ፣ ምስጋና እዩ፣ ምስጋና። የቐንየልና፣ የቐንየልና። ብዙሕ ስታይ ኣሎ። Thank you ደቂ ዓበይቲ። ኣነ እውን የቐንየለይ ስለቲ ኩሉ፣ ተገዲስኩም ትህብዎ ርእይቶታት። የማናይ፣ ኦኬ፣ የማናይ högerregel፣ መሃረና። ሕጊ የማን መሃረና፣ ይብል ኣሎ ዮሴፍ ጸጋይ። ዮሴፍ፣ ሕጊ የማን ገለ ዝምልከት፣ ሰሪሐ ኣለኹ ኣብቲ ቪድዮ፣ ተመሊስካ ምርኣይ ከድልየካ እዩ እምበር፣ ብዛዕባ ሕጊ የማን ንመን ቀዳምነት ትህብ ገለታት ብዙሕ ሰሪሐ ኣለኹ፣ ኣብኡ ከይድካ ምርኣይ ከድልየካ እዩ ማለት እዩ። ኦኬ፣ ንቐጽል። የቐንየልና፣ የቐንየልና፣ የቐንየልና። ናይ ቲዮሪ ባስ ከኣ መሃረና ዶ? እንታይ ከነጽንዕ? ኦኬ፣ ናይ ቲዮሪ ባስ እንታይ ተጽንዑ? ብፍላይ ኣብ ሽወደን ዘለኹም፣ ባስ፣ busskörkort ቲዮሪ ገለ ዝብል ኣሎ። ኣብ ጎግል ኣቲኹም እንተጽሒፍኩም፣ ኣብኡ ክመጻኩም እዩ ኩሉ። ኣገዳሲ እንተደሊኹሞ ግን፣ እቲ ሊንክ ክሰደልኩም እኽእል እየ። ኣበይ ኣቲኹም ትገዝእዎ እቲ ናይ ቲዮሪ ሕቶታት ገለ፣ ክሰደልኩም እየ ሊንክ ማለት እዩ። ግን ኣብ ጎግል ኣቲኹም፣ bussförare ቲዮሪ፣ ኢልኩም ኣብ ጎግል ኣሎ ማለት እዩ። ኦኬ፣ ንቐጽል። ሳሚ ሓወይ ክረኽበካ ደልየ፣ ፕሊስ፣ ብኸመይ ይረኽበካ? ኦኬ፣ ቴሌፎነይ ክጽሕፈልኩም እየ ኣብ ታሕቲ፣ ኣብ ኮመንት ክሰደልኩም እየ ቴሌፎን ማለት እዩ፣ ናይ ዋትሳፕ። ብኡ፣ ዝኾነ ሕቶ ርእይቶ እንተሃልዩኩም ወይ ካልእ፣ ዋላ ክትመሃሩ እንተደሊኹም ማኪና ገለ ሕጂ፣ እቲ ፍቓድ፣ ሒዘዮ ኣለኹ፣ ማኪና ክምህር እኽእል እየ ማለት እዩ። ዋላ ሓደ ጸገም ዝበሃል የብሉን። ክትረኽቡኒ ትኽእሉ ኢኹም፣ ቴሌፎን ክጽሕፈልኩም እየ። ብፍላይ ኣብዚ ማልሞ ገለ ስኮነ እንተሃሊኹም ማለት እዩ፣ ዞባ ስኮነ ብሽወደን ጸገም የብሉን ማለት እዩ። ቴሌፎን ክጽሕፈልኩም እየ ታሕቲ ኮመንት። ኦኬ፣ ክቡር ሓው፣ ዝገበርካዮ ሕጉስ ትምህርቲ መኪና የመስግን። ኣብ ጆራ ፊዮሪ ክትጥወ ከለኻ ንየማን ዲኻ ፍራቻ ትበልዕ ንጸጋም ክትሕብረና? ኦኬ። ብዛዕባ ጆራ ፊዮሪ ገለታት ዝምልከት ኣብዚ cirkulationsplatsen ዝብልዎ ወይ rondell ገለ፣ ብዛዕባኡ ዝጠቅስ ቪድዮ ሰሪሐ ኣለኹ ክቡር ሓው። ኣብኡ ኣብቲ ቪድዮታተይ ከድካ ረእዮ፣ ብግቡእ ገሊጸዮ ኣለኹ ማለት እዩ። ንመን ቀዳምነት ትህብ፣ ኣብ ቀዳማይ፣ ካልኣይ፣ ሳልሳይ፣ ራብዓይ፣ ሓምሻይ ክትወጽእ ከለኻ ኣብ ጆራ ፊዮሪ ኣብኡ ኣለካ ሓበሬታ ክትረኽቦ ትኽእል ኢኻ ማለት እዩ። ክቡር ሓው፣ ብዝገበርካዮ ሕጉስ ትምህርቲ መኪና የመስግን። ኦኬ። ሳይሞን ሓወይ፣ ሳይሞን ሓወይ፣ ኣውቶማት ማንጃ ፍቓድ ዘለዎም፣ ናይ ታክሲ ወይ ናይ ባስ፣ ማንጃ ፍቓድ ክነውጽእ ንኽእል ዶ? ብል ኣሎ። ከም ምሕረትካ ይኹን ዝብል፣ ያ፣ ይከኣል እዩ። ናይ ታክሲ፣ ክተውጽእ ይከኣል እዩ። ናይ ኣውቶቡስን እዘን ናይ ዓበይትን ግን፣ እተን ናይ ማኑዌል ማንጃ ፍቓድ ክህልወካ ኣለዎ። ማለት ኣብ ዝሓለፈ ግዜ ኣነስ ከምኡ ከይደ ነይረ፣ ናይ እዘን በጣሓት ገለ ስታይ ከውጽእስ ምሳይ ከኣ ዝኸዱ ነይሮም፣ ዕድመ ተዋሂቡና ኣብ ሓደ ኣፕላይድ ጌርናስ ቆጸራ ሂቦምና ንኹሉና ማለት እዩ። ሕጂስ ኣብኡ ናይ ኣውቶማት ማንጃ ፍቓድ ሒዞም ዝመጹ ነይሮም ማለት እዩ። ናይ ኣውቶቡስ፣ ናይ ዓበይቲ መኪና ክመሃሩ። ሕጂ ንሶም እቲኦም ትካልስ፣ "ኖ፣ ንሕና ናይ ኣውቶማት ኣይንቕበልን ኢና፣ በቃ ማንዋል ጥራይ ዘለኩም ኢና እቲ ዕድል ንህበኩም" ገለ ኢሎምስ ነቶም ኣውቶማት ዘለዎምስ በቃ ክትከዱ ትኽእሉ ኢኹም ኢሎም ሰጒጎሞም ገለ ማለት እዩ። በቃ ንዓኹም ኣይፍቀድን እዩ ገለ ገለ ኢሎሞም። ሕጂ ከምኡ ይመስለኒ ነይሩ፣ ዋላ ንዓይ ኣብ ዝሓለፈ ቁሩብ ጌጋ ሓበሬታ ኣሕሊፈ ነይረ መስለኒ። ኣውቶማት ክትመሃሩ ኣለኩም፣ ግዜኹም ትቆጥቡ፣ ገንዘብኩም ትቆጥቡ ገለ ኢለኩም ነይረ። ግን ኣብቲ ትኽክል ከም ዝረኣኽዎ ማኑዌል ክህልወካ ኣለዎ ንኹሉ ነገር፣ ንበጣሓትን ናይ ኣውቶቡስን ናብ ዝለዓለ ከበድቲ መካይን ክትዝውር እንተኾንካ ማለት እዩ፣ ከም ዝረኣኽዎ። ምኽንያቱ ማንዋል በጣሓት ኣለዋ ናይ ቀደም። ሕጂ ብኡ ክትዝውር ከለኻ ምስቲኦም ገለ ኣውቲስታታት ማንዋል ዝውሩ ትራኸብ፣ ካብ ከተማ ገለ ትባራረ ገለ ስለ ዝኾንካ፣ እተን ናይ ቀደም ከምዚ ማንዋል ማርሽ ዘለወን ገለ ኣለዋ ማለት እዩ። ሕጂ ምስ ከምኡ እቲ ኣውቶማት ኣብኦም ኣይሰርሕን እዩ ማለት እዩ። ሕጂ ንሓበሬታ ናይ ማንዋል ማንጃ ፍቓድ ምውጻእሲ ብጣዕሚ ውጽኢት ኣለዎ ኩሉ ማለት እዩ። ሕጂስ ማንዋል ክትመሃሩ እየ ኣነ ዘተባብዕ ማለት እዩ። ማንዋል እንተሃልዩካ ንኹሉ ዕድላት ክፉት እዩ ማለት እዩ ንኹሉ ነገር። ዋላ ናይ ታክሲ ኣውቶማት ክተውጽእ ትኽእል ኢኻ፣ ግን ከኣ ከም ብሓድሽ ኣውቶማት እዚአን ማንዋል ክትዝውር ስለ ዘይትኽእል ከም ብሓድሽ ናይ ማንዋል ክተውጽእ ኣለካ ማለት እዩ። ሕጂ ጽምም ኢልካ ነቲ ኣብ ማንዋል ማንጃ ፍቓድ ምሓዝ እታ ተመራጺት ትመስል ማለት እዩ። ኦኬ፣ እምበኣር ክቡራት ተኸታተልቲ R5 ሜድያ፣ ነተን ናይ ሎማዓንቲ ሕቶታት ዝሓዝኩወን እዚአን እየን ነይረን። ካልእ ሕቶ ርእይቶ እንተሃልዩኩም ኣብ ታሕቲ ጸሓፉለይ። ኣብ ቀጻሊ ብኻልእ መደብ ክመጻኩም እየ። ክሳብ ሽዑ ሰላም። Nästa. Campus Alna. ኩላ ቀጠልያ ኮይና እያ ሳመር እዛ ዓዲ። መሬት ተኸትከት ኢላ እንድያ። ቀጠልያ በቃ ሓምሊ መሲላ ኩላ። ያ፣ ብጣዕሚ ኬፍ ኣለዎ። What about the festival? What is the best now? እዚ በዚ ንጸጋም ዘሎ ናይ ሕርሻ ዳርጋ ካብ ሙሉእ ዓለም መጺኦም ዝመሃሩሉ እዩ፣ ናይ ኣግሪካልቸር፣ ኦኬ። ዩኒቨርሲቲ ገለ ዝበዝ ዘሎ። እዚ ገዛውቲ እዚ? እዞም ኣብዚኣ ዝስቀሉን ዝወርዱን መብዛሕትኦም ናይ ሕርሻ ተምሃሮ እዮም፣ ካብ ብዙሕ ሃገራት ዝመጹ ገለ። ኦኬ። ዳርጋ መብዛሕትኦም ኢንግሊሽ ይዛረቡ። Glöm inte ta på dig bältet. För ኦርጋተን ኣለኹ ኢሉካ ዋላ? ያ፣ እዎ። ኦርጋተን። ኦርጋተን ኣብዚ ቅድመና ዘላ እያ። ውሽጥታት ማለት ድዩ ሕጂ? ዓባይ ድያ እዛ ከተማ ደሓን እያ? ኣይ፣ እዚኣ ስቱርጋተን ኣብ ዝተወሪድካ እቲ ባሕሪ ቀረባ እዩ በዚ። ኦኬ። ናብቲ ሰንትራል ናይቲ ከተማ ስታክሆልም ክትከይድ ኖርማል 300 ሜትሮ ገለ እዩ፣ ብእግርኻ ክትከይድ ከለኻ ኖርማል። ኦኬ። ሕጂ ዳ እንታይ ክትሕምብሱ ኢኹም ማለት፣ ናብቲ ባሕሪ ገለ ክትከዱ ዋላ? ኦ።